ጸገም ብሃገር ደረጃ ዝረአ ዘሎስ መበገሲኡ ካብ ምንታይ እዩ ዝብል ይመስለኒ። እቲ ሓደ መብዛሕትኡ ሰብ ከም ናይ ፍሬምወርክ ገይሩ ዝጥቀመሉ ዘሎ፣ ኣነ እውን ናብኡ እየ ክኣቱ። ንምንታይ፣ ስለምንታይ ኢና ኣብዚ ደረጃ እዚ በጺሕና ኢልና ክንወስድ ከለና፣ ንዓይ ዓንቶ ሙሉወርቅ ጀሚርዎ ነይሩ። እቲ ንባብ ብሃገር ንሃንጾ ዘለና ህንጸት ሃገራዊ ሓድነትስ ምስቲ ቅኒት ወያናይ ዲሞክራሲ ይስማዕምዑ ድዮም? ይሰርሕ ድዩ ዘሎ? ምስርሕ ወያናይ ዲሞክራሲ ምስ ህንጸት ሃገራዊ ሓድነት ኢትዮጵያስ የኽይድ ድዩ? ምስቲ ፌደራሊዝምስ የኽይድ ድዩ? ሕዚ እቲ ሕገ መንግስቲ ካሊእ እዩ። ንቐጻሊ እውን ክቕጽል እዩ። ምናልባት እንዳሰፍሕ እምበር ካብኡ ክቕንስ ኢለ እውን ካብቲ ዘለዎ እንዳበለጸ ህብረ ብሄራዊ እንዳኾነ እምበር ካብኡ ክቕንስ ኢለ ኣይሓስብን። ግን ይወስድ ድዩ? ሕዚ እቲ ትንተና እቲ ናይ ወያናይ ዲሞክራሲ ክንሪኦ ከለናስ ምናልባት ኣብቲ ዶክመንት እውን ይግለጽ ነይሩ። ጽግዕተኛ ዝብል፣ ነቲ ጽግዕተኛ ብሓደ ገጽ ብፖለቲካል ኢኮኖሚ ክንሪኦ ከለና ነቲ ኮምፓራደር ኤሊት ክኸውን ይኽእል እዩ። በቲ ብብሄርተኝነት ዓይኒ ድማ ክንሪኦ ከለና ክልቲኦም ዝፈጥርዎ ግንባር ክኸውን ይኽእል እዩ። ኖት ነሰሰርሊ ግን ናብ ምስ ሬንት ሲኪንግ ኣተሓሒዝካ ትገልጾ እውን ኣይኮነን። በቲ በለ በቲ ግን ወያናይ ዲሞክራሲ ክትንትን ከሎ ካብ ማሌ ተተንቲኑ፣ ካብ ማርክሲስት ሌኒኒስት ተላዒሉ እዩ ዝትንትን ዘሎ። መተንተኒኡ ደርቢ እዩ። ኣብዛ ሃገር ዘሎ ፖለቲካዊ ጎነጽ ድማ ናይ ማንነት ፖለቲካ እዩ፣ ናይ ማንነት ጎንጺ እዩ። ቅድሚኡ ዝነበረ ነዚ ስርዓት እዚ ንክወድቕ፣ ነዚ ዝነበረ ናይ ደርጊ ስርዓት ንክወድቕ፣ ድሕሪኡ እውን ነቲ ሕገ መንግስቲ ክሕንጸጽ ዝገበረ ቀንዲ ናይዛ ሃገር ፖለቲካዊ ጎነጽ ናይ ማንነት ፖለቲካ እዩ። እዚ ኮይኑ እንዳሃለየ ብደርቢ ተንቲንና መወዳእታ እታ ኢማጅን ዝገበርናያ ክትፍጠር እያ ተባሂላ እታ ዝተሓሰበት ኢትዮጵያስ ኣይትገራጨውን ደላ ምስቲ ህብረ ብሄራዊነት። ደሓር ብተግባር እውን ክንመጽእ ከለና እንታይ እዩ ተራእዩ? ሞር እቲ ኢህወደግ ዝመርሖ መንግስቲ ምእኹል እንዳኾነ መሊሱ ነቲ ዝነበረ ኣሃዳዊ ኣተሓሳስባ እውን ከየፍረሰ በቲ ኣሃዳዊ መገዲ ዝኸደሉ፣ ኣብ ልዕሊኡ ድማ እቶም ሓገዝቲ ክኾኑ ዝኽእሉ ሓቀኛ ጀንዩን ፌደራሊስት ክኾኑ ዝኽእሉ ነበሩ ሓይልታት እውን ካባና እንዳረሓቑ ናብቲ ካልእ ሓይሊ ዝኸድሉ፣ ተመሊሱ ብፍላይ TPLF ምስቲ ኣሃዳዊ ዝበሃል ሓይሊ ግንባር ዝፈጠረሉ ኩነታት እዩ ተፈጢሩ ኢለ እየ ዝወስድ። ሕዚ እዚኦም ብኸመይ ኢኻ ትገልጾም እንድሕር ዝበሃል ኮይኑ፣ እቶም ገምጋማት ኣለዉ፣ ዝኹርኩሙ፣ ጸቢብነት፣ ትምክሕቲ፣ ገለገለ ዝብሉ ሕዚ እዚኣቶም ክስታይ ንምግባር ዝመጹ እዮም። እንዳኾርኮምካስ ነተን ብሄራት ምእኹል ንዝኾነ ኣመራርሓ ንኽጥዕመካ ዝመጹ ክስታያት እዮም። ኣብ ክንድኡ ግን ኣነ እንታይ ምበልኩ፣ ዝሓሸ ህብረ ብሄራዊ ፌደራሊዝም ምትካል ምተኻእለ። ንኣብነት ብዙሓት ቋንቋታት መድለዩ ነይሮም ካብ መጀመሪኡ ናብቲ ፌደራሊዝም፣ እቲ ዘይተሰበረ ሶፍት ፓወር ናይቲ ትምክሕቲ ኣይተሰበረን ወይ ናይቲ ኣተሓሳስባ ኣይተሰበረን፣ እሱ እውን ክውቃዕ እንዳኸኣለ ብኡ እዩ ቀፂሉ። ስለዚ ኢህወደግ ወይ TPLF ፊዚካሊ ኣብ ኣዲስ ኣበባ እቲ እዩ፣ ሶፍት ፓወር ግን ኣየፍረሶን። ናቱ መቐፀልታ እቲ ህንፀት ሃገራዊ ሓድነት ብሽም ወያናይ ዲሞክራሲ ነቲ እንዳኸርኮምካ ሓቀኛ ዲሞክራሲያዊ ፌደራላዊ ስርዓት ኣብ ክንዲ ምህናፅ ምእኹል ዝኾነ ክስታይ ተራእዩ እዩ። እዚ ከዓ ያው ካብቲ ወያናይ ዲሞክራሲ ከም ዝብገስ መብዛሕትኹም ኣመራርሓ ዝጠፈኩም ኢለ ኣይወስድን። ምክንያቱ ኣብኣ እተን ጸቢብነት ትምክሕቲ ዝብልስ ብኣ ኢኻ ክትክርክም ትሓስብ ዘለኻ። እቲ ሃገር ናይ ብዙሓት ሃገር እያ። ምናልባት እውን ካባና ዝበዝሑ ብቁፅሪ እየ ዝዛረብ ዘለኹ ብሄራት ዘለውዋ፣ ግን ድማ ንሕና ዘይዕቅና ጫማ ጌርና ናዛ ሃገር ሕሉፋት ጋርዲያንስ ክንክፍትን እንድሕር ኮይንና ዘይዓቕምና ክንልጠጥ እሞ ተዓንቂፍና ክንወድቕ እውን ገይሩና ክኸውን ይኽእል እዩ ኢልካ ምርኣይ ከድሊ እዩ። ስለዚ እቲ ፌደራሊዝምስ ተለጢጡ ክኸይድ እንዳኸኣለስ ብሰንኪ ትንተናታት ወያናይ ዲሞክራሲ ተለጢጡ ክኸይድ ኣይከኣለን ከምቲ ዝግብኦ። እቲ ክሰዓር ዝግብኦ ዝነበረ ሓይሊ ክሰዓር ኣይከኣለን። ደሓር ንዑ ተጎዝጒዙ እቲ ካልእ መፂኡ እንድሕር ኮይኑ ካልእ ጉዳይ እዩ። ኣብዚ ሕዚ እዋን ኢትዮጵያ ብፍላይ ድሕሪ 27 ዓመታት ናይ ልምዓታዊ ዲሞክራሲ፣ ናይ ወያናይ ዲሞክራሲ ኤክስፐሪመንቴሽን፣ ሕዚ እውን ናይ ብሄር ኣፈላላይ እዩ እቲ ናይ ቀንዲ ጎንፂ ዝብል ኣረዳድኣ ግጉይ እዩ። ናይ ብሄር ጎንፂ ዝህሉ ብሄር ብሄረሰባት መሰለን ኣብ ዘይተረጋገፀሉ፣ ብናይ ቋንቋ ናይ ምጥቃም፣ ብቋንቋኦም ናይ ምምሃር፣ ብቋንቋኦም ናይ ምድናይ፣ ብዓርሶም ናይ ምምሕዳር መሰሎም ኣብ ዝተረገፀሉ ኩነታት እዩ ናይ ብሄር ጎንፂ ከም ቀንዲ ጎንፂ ኮይኑ ክቁፀር ዝኽእል። ሕዚ ድሕሪ 27 ዓመታት ዳርጋ ኩለን ብሄር ብሄረሰባት ኢትዮጵያ ዓርሰን ብዓርሰን ዘመሓድራሉ ስርዓት ኣሎ። ባዕሉ መሓሪ እውን ብዘቕረቦ መንገዲ ብቋንቋ ናይ ምጥቃም፣ ሕዚ እንዳውም ሕሉፍ ሓሊፉ ቋንቋ ብፌደራል ደረጃ ልዕሊ ሓሙሽተ ሽዱሽተ ቋንቋ ዘይኮነሉ ምኽንያት የለን ዝብል ሓሳብ እውን እዩ ተላዒሉ እሞ፣ ናይ ቋንቋ መሰል ዝተረጋገፀሉ፣ ናይ ብሄር መሰል፣ ዓርስኻ ባዕልኻ ናይ ምምሕዳር መሰል ዝተረጋገፀሉ ኩነታት እቲ ቀንዲ ጎንፂ ናይ ብሄር ጎንፂ ኢልካ ክትጥቀም ኣይትኽእልን። ግን ናይ ብሄር ጎንፂ እቲ ቀንዲ ጎንፂ ኢሎም ዝኣምኑ ግን ሰባት ኣለዉ።